መንፈሳዊ ህይወት ፕሮሞት ከዕብየካ እንድሕር ደሊኻ፣ ክትውስኽ እንድሕር ደሊኻ፣ እንታይ እዩ ዘድልየካ? ምሕረት እዩ ዘድልየካ። You need ምሕረት። እስከ ምሕረት እዩ ዘድልየኒ በሎ ማለት እዩ። ንዓይ ምሕረት ኣምላኽ የድልየኒ ኣሎ በሉ። እቲ ንዘለኣለም ዝነብር ምሕረት ኣምላኽ። ክገርመኩም መጽሓፍ ክዛረብ ከሎ ንሱ ብምሕረት እንታይ ኢልዎ? ሃብታም ኢልዎ። ኤፌሶን ምዕራፍ 2 ካብ ቁጽሪ 5 ከምኡ እዩ ዝብል፣ ቁጽሪ 4 ከምኡ እዩ ዝብል። እንታይ እዩ ዝብል? ብምሕረት ሃብታም ዝኾነ ኣምላኽ ምእንቲ ብኣ ዘፍቀረና ዓባይ ፍቕሩ፣ ንሕና ምስ ክርስቶስ ምዉታት ከለናስ እንታይ ገይሩና? ሕያዋን ገይሩና ኢሉ። ምሕረት ትራንሰንድ ዝገብር ነገር ኣለዎ። ስለዚ እንታይ እዩ ዘድልየካ? እስከ ምሕረት እዩ ዘድልየኒ በሎ ማለት እዩ። ምሕረት እዩ ዘድልየኒ በሉ። ደው ዘበለኒ ምሕረት ጥራይ ኮይኑ ሕጂ እውን ምሕረቱ ይድልየኒ ይበሉ። ምሕረት ዘድልዮ ሰብ ኣሎ ማእኸልና? ምሕረት ኣምላኽ ዝደሊ ሰብ ኮሚኒኬት ዊዝ ሚ፣ ተዛረብ። ምሕረት የድልየኒ እዩ። ምሕረት የድልየኒ እዩ። I wish I would be there. ምሕረት የድልየኒ እዩ ክትብል ከለኻ እግዚኣብሔር ዝንቀሳቐስ ነገር ኣለዎ። ኣሜን ኣሜን። ኣብ ቤት ኣምላኽ ሳምቲንግ እንድሕር ዘይተዛሪብካ ማለት እዩ፣ ክርስትና ኣይተረዳእካን። እንድሕር ዘይተዛሪብካ እስከ ኣፈይ በሉ፣ ክበልዓሉ ኣይኮንኩን ተዋሂበ በሉ፣ ክዛረበሉ እዩ ተዋሂቡ በሉ። ክትዛረበሉ ጽቡቕ ነገር ህይወትካ ተዘይተዛሪብካሉ፣ ጽቡቕ ነገር ተዘይኣዊጅካሉ፣ ሕማቕ ነገር ኣብ ህይወትካ ክበቁል እዩ። ምኽንያቱ ሓደ ግዜ ፈሪሳውያን ንሃዋርያት እንታይ ገይሮም መሲልኩም? ክኹንንዎም ደልዮም። ርእዮ እሞ እዞም ደቀ መዝሙርካስ ብሰንበት ዘይግበር ነገር እንታይ ይገብሩ ኣለዉ ኢሎም? ይገብሩ ኣለዉ። ክምሕዉ ምስ ጀመሩ ማለት እዩ። ኣሕዋተይ እንታይ ኢልዎም ጎይታ ትፈልጡ ዲኹም? ኣነስ ምሕረት ይፈቱ መስዋእቲ ኣይኮነን ኢልዎም። እንታይ ይፈቱ? እንታይ ይፈቱ? እውይ በጃኹም ምሳይ ተዛረቡ። እንታይ ይፈቱ? ምሕረት ይፈቱ ኢሉ። እግዚኣብሔር እንታይ እዩ ዝፈቱ? ምሕረት። ንዓኻ ምሕረት ክገብረልካ፣ ንዓኺ ምሕረት ክገብረልኪ። እግዚኣብሔር ዝደልዮ እንታይ እዩ? ምሕረት ክገብረልካ። ሳምቲንግ ኣብ ህይወትካ ምስ ተድልየስ ብምሕረቱ ክበጽሓካ፣ ብምሕረቱ ክበጽሓኪ። ነገራት እንድሕር ዓጽዮምኻ፣ ሳምቲንግ ሎማዓልቲ ገለ ነገር ክንዛረብ ኢና። ምኽንያቱ መንፈስ ኣምላኽ ንገሌኻትኩም ሎማዓልቲ ብምሕረት ናብ ካልእ ኣንፈት ክወስደኩም እዩ፣ ናብ ካልእ ዳይመንሽን ክወስደኩም እዩ። ትፈልጡ ዲኹም? ኣብ ሉቃስ ምዕራፍ 1 ኤልሳቤጥ ምስ ጠነሰት፣ ውላድ ድማ ንዮሃንስ ምስ ወለደት፣ እቶም ጎረባብታ መጺኦም እንታይ ኢሎማ? እግዚኣብሔር ድማ ንኤልሳቤጥ እንታይ ገይሩላ? ምሕረቱ ከም ዘዕበየላ ኢሎም። ኣቱም ሰባት፣ ዋላ 80 ዋላ 90 ትግበር፣ እግዚኣብሔር ብምሕረቱ ተመጺኡ፣ nothing can stand። ዋላ ሓደ ጠጠው ክብል ኣይክእልን እዩ። ምሕረቱ እንድሕር ኤክሰርሳይዝ ጌርካ፣ ምሕረቱ እንድሕር ተንቀሳቒሱ፣ እንታይ ክንቀሳቐስ ተደልዩ ዘሎ መዓልቲ? እስከ ምሕረቱ በሉ፣ ምሕረቱ በሉ፣ ምሕረቱ በሉ። ጎይታ በሎ ሎማዓልቲ። ምሕረትካ ክርድኦ ደሊ ኣለኹ። ምሕረትካ ክርድኦ ደሊ ኣለኹ። ምሕረትካ ክፈልጦ ደሊ ኣለኹ። ምሕረትካ ከስተውዕሎ ደሊ ኣለኹ። ኣሜን ኣሜን። ንሱ እንታይ ኢሉ? ኣነ እንታይ ይፈቱ ኢሉ? ምሕረት ይፈቱ። እንታይ ይፈቱ ኣነ? እግዚኣብሔር ዝፈትዎ እንታይ እዩ? ምሕረት እዩ ዝፈቱ። We'll stick on it. ኣብኡ 10 ግዜ ክንዛረብ ኢና። ኣብ ምንታይ? ኣብ ምሕረት። ክሳዕ ዝስወጠኩም ብዛዕባ ምሕረት ክዛረበኩም እየ ሎማዓልቲ። ገዛኹም ኣቲኹም ጎይታ ምሕረትካ ተዘይኮይኑ ካልእ ኣይደልን እዩ። ምሕረትካ ተዘይኮይኑ ካልእ ኣየድልየንን እዩ። ብምሕረትካ ተዘይበጺሕካኒ ካልእ ኣይደልን እዩ። ምኽንያቱ ናይ 70 80 ዓመት ዋላ 60 ዓመት ይኹን ናይ ኤልሳቤጥ ማህፀን ምዕጻው ብምሕረት እግዚኣብሔር ግን ክኽፈት እዩ። ኣሜን ኣሜን። ናይ ገሌኻትኩም ነገር ዝኽፈት ምሕረት እግዚኣብሔር ክበጽሓኩም ከሎ እዩ። እንታይ ክበጽሓኩም ከሎ? ካብ ጸሎተይ ኣይኮነን፣ ካብ ምጽላይ ኣይኮነን። ምጽላይ ጌጋ ኣይበልኩን፣ ምጽላይ ጾም ሕማቕ ኣይበልኩን። እንታይ እብል ኣለኹ? ኪንኡ ዝኾነ ግን ምሕረት እግዚኣብሔር ኣሎ። ኣሜን ኣሜን። ክንጽሊ ይግባኣና ዶ? የስ። ግን ክንዩ እንታይ ኣሎ? ጎይታ ካብ ምጽላይ ኣይኮንኩን ሎሚ ደሊ ዘለኹ። ሎሚ ካብ ምሕረትካ ብጽሓኒ። ነገራተይ ሎማዓልቲ ካብ ምንታይ? ካብ ምሕረትካ። የስ፣ ሓደ ግዜ እቲ ቤት መቕደስ ንጉስ ሰሎሞን ሰሪሑ ምስ ወደአ፣ እቶም ካህናት ኣትዮም ክዓጥሩ ክጅምሩ ከለዉ፣ ክዝምሩ ክጅምሩ ከለዉ እንታይ ኢሎም መሲልኩም? ንሱ ሰናይ እዩ ኢሎም። ሽዑ ኸ ምሕረቱ ድማ ንዘለኣለም ይነብር እሞ ኣመስግንዎ ምስ በለስ ክብሪ እግዚኣብሔር ናብታ ቤት እያ ወሪዱ። ክብሪ እግዚኣብሔር ምስ ወረደ ድማ ደው ኢሎም ምግልጋል ክሳዕ ዝስእኑ። እንታይ ደው ኢሎም እንታይ ምግልጋል ክሳዕ ዝስእኑ። ኣቦ በኢየሱስ ነዛ ማሕበር እዚኣ ሎማዓልቲ ብምሕረትካ ክትበጽሓ ጸሊ ኣለኹ። ብምሕረትካ ክትበጽሖም ጸሊ ኣለኹ። ምሕረትካ ኣብኦም ክግለጽ ጸሊ ኣለኹ። ምሕረትካ ክትዝርግሐሎም ጸሊ ኣለኹ። ምሕረትካ ማኒፈስት ክገብር ጸሊ ኣለኹ። Only the mercies of God. ምሕረት ናይ ኣምላኽ፣ ምሕረት ናይቲ ቅዱስ ኣምላኽ፣ ምሕረት ናይቲ ህያው ኣምላኽ፣ ምሕረት ናይቲ ኩሉ ዝኽእል ኣምላኽ። ምሕረቱ ምስ መጸ እዩ ነገራት ዝስራሕ። ምሕረቱ ምስ መጸ እዩ ንጎቦታት ዝስርሑ። እግዚኣብሔር ብምሕረቱ ተበጺሕካ፣ no one can stand against you. ወላ ሓደ ሰብ ቅድሜኻ ደው ክብል ዝኽእል የለን። ሎማዓልቲ ኢልኩም ክጽሊ ይደሊ ኣለኹ። ጎይታ ምሕረትካ። I need your mercy. ኣሜን ኣሜን። እንታይ ንደሊ ኣለና? እንታይ ንደሊ ኣለና? ምሕረት። ኣነ ቀደም ኣብ ገዛውትና ምሕረት ትበሃል ሰብ እንድሕር ሰሚዐ፣ እንታይ ወዲ ሽዋ ናይ ዓበይቲ ትብል ነይረ። ጸጋ ትበሃል ሽም እንድሕር ሰሚዕ፣ እንታይ ወደይ ጸጋ ናይ ዓበይቲ? ጸኒሐ ግምጃ እንድሕር ለማስ እንታይ ማለት ወደይ ናይ ዓበይቲ ሰበይቲ? መንፈሳውነት ምስ ተረድኣኒ ግን፣ I wish I can say ምሕረት። I wish ምሕረት ተዝብል። ምኽንያቱ ምሕረት ማለት ዓሚቕ ትርጉም ዘለዎ ናይ እግዚኣብሔር ባህሪ እዩ። እግዚኣብሔር ክበጽሓካ ምስ ደለየ ምሕረቱ እዩ ዝለቀልካ። እስከ ምሕረቱ እዩ ዝኸፍተለይ በሎ ማዕት። ኣሜን፣ ኣሜን። የስ፣ ኣብ ካልኣይ ዜና መዋዕል ከምኡ ምስክርነት ኣሎ። ዮሳፋጥ ሰለስተ ነገስታት መጾም ክገጥምዎ ምስ መጹ ሽግር መጺዎ። ኮፍ ኢሉ ሓሲቡ፣ እዚኦም እንታይ ገብሮም ኣነ ብዓቕመይ ኣይክእሎምን ኢሉ፣ ብኽእለተይ ክበጽሖም ኣይክእልን ኢሉ። ኣነ ነዚኦም እንታይ ክገብር ምስ ህዝበይ ክስዕሮም ኣይክእል። እንታይ ደኣ ሰለስተ መዓልቲ ጾም ጸሎት እናውጅ ኢሎም። እንታይ ንኣውጅ? ሰለስተ መዓልቲ ጾም ጸሎት ንኣውጅ። እንታይ ምእዋጅ ጀሚሮም? እግዚኣብሔር ንስኻ ኢኻ ትኽእል፣ ሃገርና ሎም መዓልቲ ርዳእያ ክብሉ ጀሚሮም። ሽዑ እግዚኣብሔር ሓደ ነገር ኢልዎም፣ መዝሙር ዘምሩ ኢልዎም ቅድሚ እቲ ኲናት። ኣነ ናይ እግዚኣብሔር ነገር ግርም ዝብለኒ፣ እምነት ምስ ሎጂክ ኣይሰርሕን። ኩሉ ግዜ ናይ እምነት ነገር ክትዛረብ ከለኻ ሎጂክ ፌል ይገብር፣ ይወድቕ። ሎጂክ ነገር ኣይሰርሕን። እምነት ክንቀሳቐስ ከሎ ግእዛዊ ነገር ኣይሰምዕን እዩ፣ ኣይንቀሳቐስን እዩ። ንኹናትሲ ሰይፊ ሒዝካ ትኸይድ እምበር መዝሙር። እዞም ሰባት ሰለስተ ነገስታት መጺኦም ንዮሳፋጥ ገጥምዎ ዝወጹ ሓደ መዝሙር እዮም ዘሚሮም። እንታይ እዮም ዘሚሮም? እግዚኣብሔር ሰናይ ምሕረቱ ኸኣ እንታይ ይገብር? ንዘለኣለም ይነብር ምስ በሉሲ ንሓድሕዶም ክጋጨዉ ጀሚሮም። እግዚኣብሔር ዓወት ክህቦም ጀሚሩ ማለት እዩ። እቲ ዝመጸ ምርኮስ ከልዕልዎ ጥራይ ሰለስተ መዓልቲ ወሲዶም። ካብቲ ዝሞተ ሬሳ ምርኮታት ከልዕሉ፣ ካብኡ ክፍትሹ እንታይ ወሲድሎም ኢለኩም? ሰለስተ መዓልቲ ወሲድሎም። ስለዚ ንርእስኻ እንታይ ኢኻ ሎም መዓልቲ ዘድልየካ? ጎይታ ምሕረትካ ኣይተረዳእኹዎን ጸኒሐ ክሳዕ ሎም መዓልቲ። እስከ ጎይታ ክሳዕ ሎም መዓልቲ ኣይተረዳእኹን፣ ምሕረትካ ኣይፈለጥኩዎን ጸኒሐ። ምሕረትካ ግን የድልየኒ ኣሎ። እቲ ፕሮሞት ዝገብር ምሕረትካ፣ ናብ ካልእ ነገር ዝወስደኒ ምሕረትካ፣ እቲ ዝልውጥ ምሕረትካ፣ እቲ ዝትንክፍ ነገራተይ ናብ ህይወት ዘምጽእ ምሕረትካ። ምክንያቱ ምሕረት እግዚኣብሔር ኣገዳሲ እዩ ኣሕዋተይ። ሎሚ መዓልቲ እንታይ ክነግረኩም መጺአ? ብዛዕባ ምሕረት እግዚኣብሔር። ኣሜን፣ ኣሜን። የስ። እንድሕር ደኣ ደሊኹም ኣብቲ ቅድስተ ቅዱሳን ምስ ኣተኹም ኣብ ብሉይ ኪዳን ሓደ ኣብቲ ታቦት ካብ ዘሎ እንታይ ዝበሃሎ? መርሲ ሲት። እቲ መርሲ ሲት ኣብ ሓድሽ ኪዳን እንታይ ተተርጒሙ? እንታይ? ዙፋን ጸጋ፣ ዙፋን ምሕረት። ክትመጽእ ከለኻ እንታይ ደሊኻ ክትመጽእ ናብኡ? ምሕረት። እንታይ ክትገብር? ምሕረት ትቕበል ኢኻ። ምሕረት እንታይ ይገብር እዩ ሰብ? ይቕበል እዩ። መጽሓፍ ክዛረብ ከሎ ዕብራውያን 4:16 ከምኡ ኢሉ። ስለዚ ምሕረት ምእንቲ ክንቅበል ኢሉ። እንታይ መታን ክንቅበል? እንታይ መታን ክንቅበል? ተዛረቡ። ምሕረት ምእንቲ ክንቅበል ኢሉ። ንግዜ ጸበባ ዝኸውን ጸጋ መታን ክንረክብ ብትብዓት ናብ ዙፋን ጸጋ ንቕረብ ኢሉ። ናብ ዙፋን ጸጋ መጺኻ እንታይ ኢኻ ትደሊ? ምሕረት። ምሕረት ትቕበል። ጎይታየ ምሕረትካ ትብል። ሓደ ግዜ ንጉስ ነቡከድነጻር ዝበሃል ንጉስ ሓደ ሕልሚ ምስ ሓለመ፣ ሽዑ ነቲ ሕልሚ ድማ ምስ ረስዖ፣ ነቶም ኩሎም ጠቢባን ከሊዳውያን ኩሎም ዝነበሩ ጸዊዑ፣ እዚ ነገር እዚ ተደይ ነጊርኩምኒ፣ ምስጢር እውን ተዘይፈቲሕኹምለይ ሲ ኢልዎም፣ ክቐትለኩም ኢሉ። ሽዑ ወላ ሓደ ክትርጉማ፣ እዚ ብጀካ እቶም ኣብ ሰማይ ዘለዉ ኣማልኽቲ ተኸገብሮ ኣይክእሉን እዮም፣ ክፈትሖ ክትርጉሞ ዝኽእል ሰብ የለን ኢሎም። ሽዑ እቶም ነገስታት፣ እቶም ናይ ነቡከድነጻር ዝነበሩ ወታደራት መጺኦም እንታይ ክገብሩ ጀሚሮም? ክቐትሉ ጀሚሮም። ሽዑ ኣብ በዓል ዳንኤል ምስ በጽሑ፣ ዳንኤል እንታይ ኢልዎም? ስለምንታይ እዚ ዓቢ ፍርዲ ካብ ንጉስ ዝወጸ ኢልዎም። ሽዑ እንታይ ኢልዎም? እቲ ዘጋጠመ ነገር ንዳንኤል ነጊርዎም። ዳንኤል መጺኡ ንሲዳቅ፣ ንሚሳቅ፣ ንዓብደነጎ ጸዋዕ ኣቢሉ፣ እው፣ ሕጂ ጾም ጸሎት ንወስደሉ ግዜ እዩ። ካብ ኣምላኽካ እንታይ ንደልየሉ? እስከ ምሕረት በሉ። ምሕረት ንደልየሉ ግዜ ኢልዎም ማለት እዩ። ሓደ ሓደ ግዜ በይንኻ ጥራይ ይጽለን እዩ። በይንኻ ጥራይ ጸሊኻ ተምጽኦ ነገር የለን። ኢንኮርፖሬት ተምጽኦ ነገር ኣሎ። ኣሕዋቱ የዕሩኽቱ ጸዊዑ እንታይ ክገብር? ካብ እግዚኣብሔር እንታይ ንለምን ኢልዎም? ሰለስተ መዓልቲ እንታይ ንጽሊ ይመስልኩም? ክወግሕን ክመስን ምሕረት ኢሎም ንጽሊ። ክሳዕ መልሲ ናይቲ ነገር እዚ ክሳዕ ረኽቡ እንታይ ኢሎም ቅድሚ እግዚኣብሔር ጸልዮም? ጎይታ ምሕረትካ፣ እዚ ነገር እዚ ኣፍልጠና፣ እዚ ነገር እዚ ተዛርበና፣ እዚ ነገር እዚ ንገረና፣ እንታይ እዩ ተሰዊሩ? እንታይ ኢኻ ርኢኻዮ? ነቡከድነጻር ንጉስ ዝረኣዮ እንታይ እዩ? እናበሉ ተሃገሩ ጀሚሮም፣ ምሕረትካ ክብሉ ጀሚሮም። ነገራት ምፍታሕ ኣቢኩም ብርክኽ ኢልኩም ምሕረትካ በሎ። ነገር ምስትውዓል ስኢልኩምሉ ምሕረትካ በሎ። ባቢሎን ማለት ሓደ ካብቲ ትርጉሙ ኮንፊውዥን፣ ምትሕውዋስ ማለት እዩ። ምትሕውዋስ ማለት ከ እንታይ መሲልኩም? ምናልባት ኣብ ምትሕውዋስ ዘለኹም ሰባት እንታይ ምዃኑ ክነግረኩም ኢሎም ማለት እዩ። ኔክስት ስቴፕ እንታይ ምዃኑ ተዘይፈሊጥካ ኣብ ምትሕውዋስ ኣለኻ። You are confused. ኔክስት ስቴፕ ክትገብራ ዝግባእካ ተዘይፈሊጥካ እንታይ ኮንካ ኣለኻ? You are confused. እንታይ የድልየካ እዩ ሕጂ? ጥበብ። ዳንኤል እቲ ኩሉ ዝበጽሖ ብጽሕና ብምንታይ መሲልኩም? ኣብ ቅድሚ ኣምላኽ ብምጽላይ፣ ካልእ ኣይኮነን። Nothing else. እንታይ ብምግባር ኢለኩም? ብምጽላይ ናይ ኣምላኽ ነገር ስለ ዝተረዳእካ እንታይ ኢልዎ? ጎይታ ምሕረትካ ኢልዎ። ካብ ጸሎትና ይበል እንታይ ደኣ? ካብ ምሕረትካ ዝተላዕለ። ካብ ምንታይካ ዝተላዕለ? ካብ ምሕረትካ ዝተላዕለ። ካብ ምንታይ ዝተላዕለ? ካብ ምሕረትካ ዝተላዕለ። እዚ ምስጢር እዚ ንገረና ኢሎም። You know what? ነቡካድነጻር ኣብቲ ዓውዲ፣ ኣብቲ ምዕራፍ 2 ትንቢት ዳንኤል ከይድኩም ምስ ረኣኹሞ እንታይ ከም ዝገበረ ትፈልጡ ዲኹም? እቲ ንጉስ ንዳንኤል ነቲ ባርያ እንታይ ገይሩሉ? ሰጊዱሉ። ምሕረት ኣብ ህይወትካ ሪቪል ክገብር ከሎ ዓበይቲ ዝበሃሉ ቅድሜኻ ንኣሽቱ እዮም ዝኾኑ። ኣምላኽ ብምሕረቱ ክበጽሓካ ከሎ ዓበይቲ ዝበሃሉ ነገራት ኣብ ቅድሜኻ እንታይ ይኾኑ? ደቀቕቲ እዮም ዝኾኑ። ምኽንያቱ ኣምላኽ ይበጽሐካ። መን ይበጽሐካ? መን ይበጽሐካ? እቲ ኩሉ ዝኽእል ኣምላኽ። ኣሜን ኣሜን። ኣነስ እንታይ ኢልዎ? ኣነ ብጣዕሚ ካብ ትገርመኒ ብዙሕ ግዜ ምስ ህይወተይ ካብ ዘተሓሓዞ ትንቢት ዮናስ እዩ። ሓደ ቤተሰብ ነይርኒ፣ ዮናስ ዝበሃል ሲ፣ ቆልዑ ከለና ነባጭወሉ ነርና ማለት እዩ። ንስኻ እኮ ድሃደምካ ነቢ ኢኻ ገለ ንብሎ ነርና ካብ ፍቓድ ኣምላኽ። ምስ ዓበኹ ግን ክርስትና ምስ ተረዳእኒ ግን ከም ነቢ ዮናስ ተዝኸውን ኢሉ። ምኽንያቱ ነቢ ዮናስ ኣብቲ ከብዲ ዓሳ ኮይኑ ጸልዮ እንታይ ምዃኑ ትፈልጡ ዲኹም? እግዚኣብሔር መሓርን ጸጋውን ኢልዎ። በዓል ዓቢ ሳህሊ ንኹራ ደንጓይ ንእከይ ድማ ተጣዓስ ኢልዎ። ምኽንያቱ ሓደ ነገር ተረዲኡ ኣብኡ ኮይኑ ክጽሊ ጀሚሩ። እቲ ኣነ ዘምልኾ ኣምላኽ ዋላ ኣብዚ ኮይነ እንታይ ክገብሮ እየ? ንስኻ ግን መሓርን ጸጋውን ኢኻ። ንስኻ ግን ንኹራ ደንጓይ ኢኻ። በዓል ዓቢ ሳህሊ ኢኻ ንስኻ ኢልዎ። ሽዑ እቲ ዓሳ እንታይ ገይርዎ? ምኽንያቱ ሓደ ሓደ ግዜ ቴክኒክ ናይቲ ጸሎት እንታይ ኢልና ክንጸሊ ከም ዝግባኣና ንፈልጥ ኢና። ኣምላኽ ካባና ዝደልዮ ነገር እንታይ ምዃኑ ይፈለጥናን ሓደ ሓደ ግዜ። እግዚኣብሔር ብምሕረቱ ምስ ጸለየ፣ ንምሕረቱ ምስ ተዘከሮስ እንታይ ገይርዎ? ተፊኡ ናብቲ ንቑጽ ምድሪ ውፅኡ። I don't know ከመይ ከም ዝኾነ። ሓደ ዓሳ ነባሪ እንድሕር ተፊእካ ናብ ንቑጽ ምድሪ ትመጽእ ሳይንስ ኣይርዳእንን ንዓይ። ኣብ ማእከል ባሕሪ ይደፍኣካ። ምኽንያቱ ክወጽእ ኣይክእልን ናብ ንቑጽ ምድሪ። ክጠፍኦ ከሎ ብፕሮጀክተር ድዩ ደፊእዎ? ብምንታይ ይፈልጥና? ፕሮጀክተር እዩ ተዘይብሉስ ከመይ ገይሩ እዩ ናብ ንቑጽ ምድሪ ክበጽሕ? ግን ቃል ኣምላኽ ከምኡ እዩ። እወን ኣሜን። ኣሜን። ቃል ኣምላኽ ከመይ ኢሉ? እወን ኣሜንን እዩ። ሓደ ግዜ ብጣዕሚ ዝፈትዎ ናይ ኣምላኽ ኣገልጋሊ ወንጌላዊ ነይሩ። ኢንተርቪው ምስ ገበሩሉ እንታይ ኢሉ? እስኻስ ነዚ መጽሓፍ ቅዱስ ትኣምኖ ኢሉ። እወ ኢሉ። ጋዜጠኛ መጺኡ። እሞ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገይሩ። ሕጂስ ከመይ ኢልካ ነዚ ትኣምኖ ኢሉ። እስኻ ትብል ዘለኻ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገይሩ። ኣነ ግን እቲ ዓሳ ነባሪ ባዕሉ ኣብ ከብዲ ዮናስ ሰለስተ መዓልትን ሰለስተ ለይትን ገይሩ ተዝብለኒ ምኣመንክዎ ንቓል ኣምላኽ ኢሎም። ክነግረኩም፣ ነዚ ኮሽን እንተ ደኣ ጌርኩምዎ፣ you failed. If you question the word of God, you already failed. ወዲእካ ኢኻ ማለት እዩ። ኣይትመራምሮ ግን ኣይተጻሕፈን። መርምሮ ኣይተጻሕፈን። መርምሮ፣ ምስትውዓል ረኸብ፣ ኣብኡ ድማ ተረዳእ። ኣሜን ኣሜን። የሱስ ክርስቶስ ጎይታ እዩ። ሎም መዓልቲ ምሕረት ኣምላኽ ከመይ ገይሩ ንህይወትና ታች ከም ዝገብር ክነግረኩም እዩ። ምሕረት ኣምላኽ ክሳዕ እዚ ደው ምባልና እንታይ ምዃኑ? እንታይ ምዃኑ? ምሕረት ምዃኑ። ናይ ምንታይ፣ ናይ ምንታይ? ናይ ምሕረቱ ውፅኢት ኮይና ኣብ ዘለና። ናይ ምሕረት ውፅኢት ኮይና ኣብዚ ተቐሚጥና ዘለና። እዛ ኣብዚ መፂና ኮፍ ኢልና ዘለና። ብዙሓት ሰባት ኮነ ቤት ኣምላኽ ይመፁ ኣሎ መዓልቲ ሰንበት። ዝበኾሩሉ ምኽንያት ከለዎም። ከምኡ ኣይኮነን? ዝበኾሩ ሰባት የለዉ ሎም መዓልቲ? ብዙሓት ኣለዉ። ገሊኦም ኣጋንንቲ ሕሹኽ ኢልዎም፣ ታሕቲ ዕርፍ ደቅስ ኣሎ። ናትካ ሓሳብ መስለካ ሽዑ። ምክንያቱ መጽሓፍ ክዛረብ ከሎ፣ ሰይጣን ድማ ኣብ ይሁዳ እንታይ ኣቐሚጡ ነበረ? ሓሳብ። ኩሉ ሓሳብ ናትካ ኣይኮነን ኣብ ኣእምሮኻ ዝመጽእ። ብፍላይ ንቤት ኣምላኽ ዘትርፈካ ተኾይኑ ናትካ ኣይኮነን። ካብ ናይ ኣምላኽ ዕዮ ዘትርፈካ ተኾይኑ ናትካ ኣይኮነን። በኢየሱስ ስም ኢልካ ክትጉንሖ ዘለካ። ኣሜን ኣሜን። የሱስ ክርስቶስ ጎይታ እዩ። ያ ልምዲ ኮይንና ኣይኮንና ንብሎ። የሱስ ክርስቶስ እንታይ? የሱስ ክርስቶስ እንታይ? ሕዚ ማርያም ጓ ዝምር ከላስ ነቶም ዝበርህዎ ኢሉ። ምሕረት እግዚኣብሔር እንታይ? ካብ ወለዶ ናብ፣ from generation to generation፣ ንውሉድ ወለዶ። ንሓደ ንኽልተ ሰብ ኣይኮነን። ኣምላኽ ንዓኻ ምስ በጽሓካ፣ ንዓኻ፣ ንደቅኻ፣ ንደቂ ደቅኻ፣ ንደቂ ደቆም፣ ንደቂ ደቅኻ እዩ ዘበጽሓካ ኣምላኽ። ብምሕረቱ ክበጽሓካ ከሎ ንሱ እዩ ሓደ ነገር ዝገብር። ናይ ብሓቂ ይብለኩም ዘለኹ። ኣምላኽ ክበጽሓካ ከሎ there is something transcendent። ኣምላኽ ክበጽሓካ ከሎ ኣብ ህይወትካ ዝኸውን ነገር። That's why ከምኡ ኢልዎም። ኣነ ነቶም ዝፈርንን ነቶም ዝደልዩንን ክሳዕ 1000 ወለዶ እንታይ ዝገብር ኢልዎም? ምሕረት ይገብር ክሳዕ 1000 ወለዶ። እቶም እንታይ ዝገብርዎ? ዝፈርህዎ፣ ዝደልይዎ፣ ንኣምላኽ ዝእዘዝዎ። ጎይታ ይበሉ መዓልቲ። ጎይታ በሉ መዓልቲ። ምሕረትካ ደሊ ኣለኹ። እንታይ ደሊ ኣለኹ? ምሕረትካ። የስ። ሕዚ እግዚኣብሔር እዚ ካብ ፈትዎ ንዓና እንታይ ክብለና ድዩ? ስለዚ ኣብ ትንቢት ሚልክያስ ምዕራፍ 6 ኣብ ቁጥሪ 8 ሓደ ቃል ኣሎ። እንታይ ዝብል? ኣታ ሰብ ኢሉ፣ ንሱ ሰናይ ዘበለ እንታይ ገበረካ? ንሱ ሰናይ ዘበለ እንታይ ገበረካ? ኣፍለጠካ። ሽዑ ኸ ቅንዕና ክትፈቱ፣ ቅንዕና ክትገብር፣ ምሕረት ከ እንታይ ክትገብር? ክትፈቱ። እግዚኣብሔር እንታይ ክትገብር ዘለካ? ምሕረት ክትፈቱ። እንታይ ክትፈቱ? እስከ ምሕረት ክፈቱ እየ ካብ ሎሚ ጀሚረ በሉ። ካብ ሎሚ ጀሚረ በሉ። ጆኹም ስፒክ ተዛረቡ። ካብ ሎሚ ጀሚረ በሉ። ምሕረት በሉ። ክፈቱ እየ በሉ። ምሕረት ምፍታው ማለት ከመይ ጌርካ እዩ ምሕረት ዝግበር? ምሕረት ምስ ምንታይ ተተሓሓዘ እዩ? ሓደ ግዜ ንጎይታ ሓደ መፂኡ እንታይ ኢሉ? ብፃየይ መን ኢሉ? ሽዑ ኣብ ምዕራፍ 10 ሉቃስ ድሕር ኢኹም ካብ ጥቕሲ 25 ከባቢ ክሳዕ 37 ብዛዕባ ሓደ ታሪኽ። ሓደ ሰብኣይ ኢልዎም ካብ የሩሳሌም ናበይ? ናብ ያሪኮ እናወረደ ከሎ ከተርቲ ሒዞም እንታይ ገበሩ ኢሎም? ወቕዕዎ ኢልዎም። ክሳዕ ዝመውት ከዓ እንታይ? ሞይቶ ኢሎም ክሳዕ ዝገድፍዎ ቀጥቂጦም ደርበይዎ ኢሉ። ሽዑ በታ ቦታ እቲኣ ሓደ ካህን ሓለፈ እሞ ርእይዎ እንታይ ገበረ ኢሉ? ሓለፈ ኢሉ። ሽዑ ከዓ ብድሕሪኡ ከዓ ሓደ ሌዋዊ ከዓ መፀ ኢሉ። ርእይዎ ከዓ እንታይ ገበረ? ሓለፈ ኢሉ። ሽዑ እንታይ ኢሉ መፂኡ? ሓደ ሳምራዊ ድማ መፂኡ ኢሉ። ብዙሕ ግዜ ኣብ ናትና ሕብረተሰብ ግብሪ ሳምራዊ ንብሎ ናይ ሳምራዊ እዚ ማለት እዩ። እዚ ሳምራዊ እንታይ ገይሩ? ቁስሉ ብዘይትን ብወይን እንታይ ገበረሉ? ሰፈፈሉ ኢሉ። ሽዑ ኸ ኣብ ኣድጉ ኣወጢሑ ኸ ናብ መዕረፊ ኣጋይሽ ወሰዶ ኢሉ። ሽዑ ነቲ በዓል መዕረፊ ኣጋይሽ ከ ገንዘብ ከፊሉ እተውፅኦ ዘበለ ኩሉ እንታይ ክገብረካ እየ? ኣነ ክሕውየካ እየ እሞ እንታይ ግበር? ዘድልዮ ዘበለ ኩሉ ግበረሉ ኢሉ። ካብዚኣቶም ሲ ኣየናይ እዩ ብፃይ ኢሉ? እቲ ምሕረት ምግባር ማለት ንዝፈልጠካ ኣይኮነን፣ ንዘይፈልጠካ እዩ ምሕረት ምግባር። ካባኻ ዓስቢ ንዝቕበል ንትመልሰሉ ይኮን እንታይ ደኣ? ካባኻ ንዘይደሊ እዩ ምሕረት ምግባር። ሎሚ ክርስትና ንኣሕዋትና ከማን ጠፊእና ኣሎ። I don't know ኣበይ ዓይነት ኮንፊውዥን ከም ዝኣተና። ምሕረት ምግባር ሲ ክርስትያናዊ ባህሪ እዩ። ወላ ሓንቲ ካባኻ ንዘይቅበል ሰብ፣ ወላ ሓንቲ ካባኻ ንዘይደሊ ሰብ ምግባር ማለት እቲ እግዚኣብሔር ዝፈትዎ ንሱ እዩ። ኣነ ምሕረት ይፈቱ ተይሉ እሱ ማለት እዩ፣ ካልእ ኣይኮነን። ኣነ ምሕረት ይፈቱ መስዋእቲ ኣይኮነን። ካብ ብዝሒ መስዋእቲ ኣይኮነን ኢሉ። እንታይ ደኣ? ምሕረት ምግባር። ኣብ ማእከልና ክንደይ ኣሕዋት ኣለዉ ብምሕረት ትፈልጦም ሰባት? ብምሕረት ምግባር ሲ ትፈልጦም ሰባት ክንደይ ሰባት ኣለዉ ኣብ ማእከልና? ንርእስኹም ከ ብምንታይ ኢኹም ትውዝዎ? እግዚኣብሔር ምሕረት ገብረልካ ከሎ ምንም ከይገበርካሉ እዩ ዝገብረልካ። ስለ ዝግባእካ ኣይኮነን ዝገብረልካ። ስለ ዝግደድ እውን ክገብረልካ ኣይኮነን ዝገብረልካ። ስለ ዝፈቱ እዩ። ኣሜን ኣሜን። እዚ ምሕረት ምግባር ማለት ንሓደ ካባኻ ዘይጽበ ምሕረት ምግባር ማለት እዩ። ንሓደ ክመልሰልካ ዘይትጽበየሉ። ኣሜን። እስኪ ካብ ሎም ጀሚረ በሉ። ካብ ሎም ጀሚረ በሉ። ምሕረት ክገብር እየ በሉ። ምሕረት ተጸኒሕና ከዓ ክውስኸሉ እየ በሉ። እወ፣ ምውሳኽ እውን ኣለ። ኣሜን። ኣነ ኩሉ ግዜ ዘእውጀኩም ብቓል ኣፍካ ተፈንጠርካ፣ ብቓል ኣፍካ ተተሓዝካ ዝብል ምሳሌ 6:1ን 2ን ኣለኩም። ክትፍንጠር ኣለካ። ምኽንያቱ ጽባሕ ቃልካ ክሕዘካ እዩ። ኣብ ውሽ ብዛዕባ ቃል ሰብን ቃል ኣምላኽን ተንዛረብ። ድሕሪ ንቓልካ ዘይትኣምኖ ተኾንካ ንቓል ኣምላኽ ኣይትኣምኖን ኢኻ። ኮት ሓዝዋ እዚኣ። ንቓልካ ዘይትኣምኖ እንተኾንካ ንቓል ኣምላኽ ኣይትኣምኖን ኢኻ። If you don't trust your own word፣ ካብ ኣፍካ ንዝወፅእ ቃል፣ it's a principle። እዚ ኣሕዋተይ ንሓት ከተዛረቡ ከለኹም ኣነ ኮነ ኢለ እየ ዝገብረኩም። ኮነ ኢለ መታን ፕራክቲስ ክገብሮ። ኣሜን ኣሜን። መታን እንታይ ክትገብርዎ ኢለ? የስ። ሓደ ግዜ ኣብ ካልኣይ ሳሙኤል ኣብ ምዕራፍ 9 ኣብ ቁፅሪ 1 ሶሪ፣ ዳዊት ንግስነቱ ኩሉ ምስ ጸንዓሉ ሓደ ነገር ሓሲቡ። ምእንቲ ዮናታን ኢለሲ ምሕረት ዝገብረሉ ሰብ ኣሎ ድዩ ኢለ ካብ ቤት ዮናታን፣ ካብ ቤት ሳኦልሲ እንታይ? ዳዊት፣ you are amazing ዳዊት። ኣብ ሰማይ ኬድና ክንዕልል ኢና። I wish I would talk to him። ብጣዕሚ እዩ ዝገርመኒ። ኮፍ ኢሉ ሓሲቡ ሲ ንመን ምሕረት ክገብሮ ኢሉ ሓሲቡ። ካብ ቤት ዮናታን ዝተረፈ ሰብ መን ኣሎ ኢሉ ማለት እዩ። ንዮናታን ኢለስ እንታይ ዝገብረሉ? ምሕረት ዝገብሮ። እንታይ ኣብ ማእደይ ምሳይ ንዘለኣለም ኣብ ንግስነት ክሳዕ ዘለኹ ዝበልዕ። መቢቦሽተ ዝበሃል ሰብ ተረኺቡ። ፓራላይዝ፣ ክልተ እግሩ ዘይከይድ። እዚ መፊቦሽተ እዚ ኣበይ ተረኺቡ ማለት እዩ? ኣብ ቤት ንጉስታት። ንጎ ቁርሲ ይዳለወሉ፣ ምስሑ፣ ዓራቱ ንጹፍ፣ ኤቭሪቲንግ። ምኽንያቱ መፊቦሽተ ጥዑይ ስለ ዝኾነ ኣይኮነን። ታሪኽ መፊቦሽተ ክትኩም ተንቢብኩሞ፣ ዳዊት ንዓይ ክቐትለኒ እዩ ደልዩ ኢሉ ዝሓስብ ሰብ እዩ። ገሊኣኹም ክትንጎኹም ኢኹም። ሰናይ እንታይ ደልዩ እዩ? ሰብ ጽቡቕ ምስ ገበረልካስ እንታይ ደልዩ እዩ? እንታይ ክብል ስለ እንታይ ክገብር? በኢየሱስ ስም። ዳዊት ግን እንታይ ገይሩ? ንዓኻ ኢለ ኣይኮንኩን ኢሉ፣ ነቦኻ ንዮናታን ኢለ እንታይ ይገብር ኣለኹ? ንዓኻ ምሕረት እገብረልካ ኣለኹ። ምሳይ ኣብ ማእደይ እንታይ ክትገብር ኢኻ? ንዘለኣለም ክትቅመጥ ኢኻ፣ ክትበልዕ ኢኻ ኢሎም። ኣብ ማእከል ንጉስ ምቕማጥ ቀሊል ከይመስለኩም። እሞ ኸዓ ፓራላይዝ ሰብ፣ እሞ ኸዓ ግብሩ ክፉእ። ኣሕዋተይ፣ ዋላ ክፉኣት ተኾይኖም ኣሕዋትኩም፣ make mercy. It should depends on your own. ኣብ ናትካ ሰናይ ልቢ ክኾን ኣለዎ። ከምዚ ኢለ ትሪኦም ዘለኹም ገለ ሰብ ምሕረት ስለ ዝገበረለይ። I wish I can speak. ኣሜን፣ ኣሜን። I know እንታይ ይዛረብ ኣለኹ ፈልጥ ኣሕዋተይ ንሓተይ። ስለዚ ብዙሓት ኣብ ማእኸልኩም ብምሕረት ዝዓበዩ ሰባት ብምሕረት ክትዓብዩ ይልምነኩም ኣለኹ ሎም መዓልቲ። መጽሓፍ ክዛረብ ከሎ ኣብ ማቴዎስ ምዕራፍ 5 ቁጽሪ 7 ከምኡ ኢልዎም። እንታይ ኢልዎም? መሓርቲ ምሕረት ክረኽቡ እዮም ኢሎም። መሓርቲ ሕድገት ክግበረሎም እዩ? ከምኡ ይኮን ዘረባ? No. ምስ ምሕዳግ ኣይኮነን፣ ምስ በደል ኣይኮነን። መሓርቲ ተኻረኹ እዮም ኢሎም። ሕዚ እስኻ ንገለ ሰብ ምሕረት ከተፋሕሽው ከለኻ፣ በቲ ስኻ ዝገበርከዮ ኣምላኽ ምስጋና ክቕበል ከሎ፣ ኣምላኽ ከኣ ንዓኻ ብምሕረቱ ክበጽሓካ እዩ። ኣሜን፣ ኣሜን። እስከ ሎም መዓልቲ በሉ፣ I will practice mercy. ኣሜን። ምሕረት ክገብር እየ፣ ክለማመድ እየ። በመካከላችን አንዳንድ አማርኛ የሚሰሩ ሰዎች አሉ። I wish በአማርኛ ባደርገው ነበር። እኔ እንጃ፣ በትግርኛ ጀመርኩት። ይቅርታ አድርጉልኝ። ኣሜን። አሁን ስለዚ እንታይ ክብለኩም ደልየ፣ ምሕረት ካበይ ከም ዝብገስ ክትስተውዕሉ እንድሕር ደሊኹም፣ check your own self። ካብ ልብኹም ረኣይዎ። ነቲ ሰብ ከይረኣኹም ወይ ናታ ሰብ ከይረኣኹም፣ እቲ ሰናይ ትገብርዎ ነገር ሲ ካብ ኣምላኽ ከተጸቢኹም። መጽሓፍ ክዛረብ ከሎ ብጣዕሚ ዝገርመኒ ነገር ኣሎ። እቲ ንድኻ ዝርህርሃሉስ ንእግዚኣብሔር እንታይ ገብሮ? ሕዙ ከመይ፣ ኣበይ ባንክ ተለቅሑ ማለት እዩ? ኣበይ ጎዲልዎ ማለት እዩ? ተለቅሑ እንዲሉ ምሽ? ከመይ ኢኻ ተለቅሖ? ባይዞይ ፍቕሪ ክትግለጽ ስለ ኮይና ብዘይ ምሕረት ኣይትግለጽን። ታሱ ዓንቶይ እንታይ ኢሉ? እቲ ብምሕረት ሃብታም ዝኾነ ኣምላኽ ምእንቲ ብኣኣ ዘፍቅረና ዓባይ ፍቕሩ ብሓንሳእ ገይርዎ። ፍቕሪ ኸኣ ብምንታይ እያ ትግለጽ? ብምሃብ። ምሕረት ብምንታይ እያ ትግለጽ? እስከ ነቲ ብጣኻ ዘሎ ጣዕ ኣብልዎ ከምዚ ጌርካ እሞ። ከምዚ ጌርካ ብምሃብ እያ ትግለጽ። With a sacrifice እያ ትግለጽ። ኣሜን። ኣሜን፣ ኣሜን። ብሰናይ ግብሪ ዘበለ እንታይ ኢሉ መጽሓፍ ቅዱስ? ዕበዩ። ቆሎሴ 1:8 ክሳብ 10 ከምኡ እዩ ዝብል። እንታይ ዝብል? ብፍልጠት ኣምላኽ እናዓበኹም፣ ብሰናይ ግብሪ ዘበለ እናዓበኹም። ምዕባይ ኣሎ ማለት እዩ። ቁሩብ ተነይርካ ትውስኸሉ። ተዘይነይርካ ኸዓ ኣምላኽ ምሕረት ይግበረልካ። ኣነ ካብ ዝገርመኒ ናይ መጽሓፍ ቅዱስ ትምህርቲ ነቲ ዘለዎ እንታይ ገብረሉ ኢሉ? ነቲ ዘለዎ እንታይ ይብል? ኣዝዩ ይውስኽ። ነቲ ዘይብሉ ኸ? ኣነ ይበልኳን እዚኣ። ጎይታ ኢልዋ፣ ኣነ ይበልኳን። ይደግማ እያ ዘለኹ ኣነ። ስለዚ እንታይ ክትብል ስለ ዝደለኻ ኢኻ ከምዚ ኢልካ? ሓደ ሓደ ግዜ መንፈሳዊ ነገር ምስትውዓል ኣምላኽ ኣእምሮና ከፍት ኣሎ። መጽሓፍ ከጽንዕ ከለኹ ኣብዚ ቀረባ ዝሓለፈ ሰለስተ ኣርባዕተ መዓልቲ ሓደ ነገር የንብብ ነይረ። ሃዋርያት ሲ ልብኹም ድፉን ድዩ ኢልዎም? ልብኹም ድፉን? እንታይ ማለት እዩ ልብኹም ድፉን? ኣብቲ ናይ እንግሊሽ ምስ ረኣኽዎስ your heart be hardened፣ ደሪቑ ልብኹም ኢልዎም፣ ተሪሩ። እንታይ ስለ ዝኾነ መሲልኩም? ምስትውዓል ስለ ዝሰኣኑ እዩ። ሓደ ሓደ ግዜ ምስትውዓል ንስእን ስለምንታይ መሲልኩም? ልብና ዝተሰደፍነ እዩ። ስለዚ ክንጽልዮ ዝግባና፣ ጎይታ ልበይ ክፈት። እንታይ ይኸውን ኣለኹ ልበይ? ልበይ ፈትሽ፣ መርምረኒ ይበሃል ኢኹም። እንታይ? ልበይ እንታይ ግበሮ? መርምር። Check my heart። መርምረኒ። ኣብ መንገዲ ዓመጻ ተሃሊኻ ምለሰኒ። ካብ ንስኻ ኢኻ ትገብሮ ዘለኻ ትብሎ ኣለኻ። ሽዑ ኢኻ ብጸጋ ምምላስ ትኽእል። ብጸጋ ምምላስ ማለት ኣብ ጎይታ ኩሉ ምውካል፣ ኩሉ ግዜ ምውካል ማለት እዩ። ኣነ ኣይከኣልኩን ወስኻ እዚኣ ግበራ ምባል ማለት እዩ። Please help me፣ ርድኣኒ ክትብሎ ከለኻ። ኣሜን፣ ኣሜን። ስለዚ ኢኻ ብትብዓት ናብ ዝፋን ጸጋ ክትቀርብ ዘለካ። ምክንያቱ ኣብቲ ሓሳባት ኣብ ዝፋን ጸጋ ምቕራብ ንግዜ ጸበባ ትብል ሓሳብ ኣለ። ምናልባት ሕጂ ጸበበካን ድሕሪ 2 ዓመት እንታይ ይኸውን ኣይትፈልጥን። You don't know how your spiritual journey is. እዚ ኣቐዲምካ ኣብዚ እንታይ ክትመልእ ኣለካ ማለት እዩ? ምሕረትን ጸጋን ክትመልእ ኣለካ። ኣሜን። መጽሓፍ ክዛረብ ከሎ ብቕብልቲ ግዜ እንታይ ገበርኩኻ ኢሉ? እንታይ ገበርኩኻ? ሰማዕኩኻ። ብመዓልቲ ምድሓንከ እንታይ ገበርኩኻ? ረዳእኩኻ ኢሉ ማለት እዩ። ኣብ ቅድሚ እግዚኣብሔር መዓስ እያ ቅብልቲ መዓልቲ? Right now፣ ሕጂ። ስለዚ እንታይ ኢኻ ትገብር? ሕጂ ርድኣኒ ጎይታ። ናው ደግፈኒ ጎይታ። ብቕብልቲ ሰዓት እንታይ ገብር ኣለኹ? ናባኻ ጠርዕ ኣለኹ። ናባኻ ይእው ኣለኹ። ነገራተይ መልስ፣ ነገራተይ ክፍ። ብምሕረትካ ብጽሓና ክትብል ከለኻ ኣምላኽ ካብ ሰማይ ሲ እንታይ ይገብር ምስልኩም? መልኣኹ ልኢኹ ነገራት የዕሪ። እቲ ስትሮንግ ዝበሃል ጸሎት ብቓል ኣምላኽ ጌርካ ከም ባህሪ ኣምላኽ ንናይ ኣምላኽ ነገር ንኽብሪ ኣምላኽ ክትጽሊ ከለኻ እዩ ነገር ቀልጢፉ ዝምለስ። ኣሜን ኣሜን። ኣብ ዘለና እንታይ ስለ ዝኾንና ኢልኩም? ምሕረት እንታይ ስለ ዝገበረልና? ኣሜን ኣሜን። እንታይ? ምሕረት ስለ ዝበዝሓልና። ብዙሕ ግዜ ንብላ ጥቕስላ ግን I don't know we practice or not፣ ማለት ንገብሮ ድና ንገብሮ። መጽሓፍ ክዛረብ ከሎ ኣብ ያዕቆብ ኣብ ምዕራፍ 2 እንታይ ኢሉ? ምሕረት እንታይ ትገብር ኢልዋ? ኣብ ፍርዲ ትምካሕ ኢልዋ። ከመይ? ምሕረት ሲ ኣብ ፍርዲ እንታይ ትገብር? ከመይ ማለት? ምሕረት ኣብ ፍርዲ ምምካሕ እንታይ ማለት እዩ? ክትፍረድ ምስ መጻኻስ ተማሒርካ ተባሂልካስ ጃጅመንት እንታይ ይገብር ማለት እዩ? ይውንዘፍ ማለት እዩ። ፍርዲ ይውንዘፍ ማለት እዩ። ምርር ኢልኩም ውሽጥኩም ጸሊኹም ኣይትፈልጡን? ኣነ ጥራይ ድምፂ ኮይኑ ሓቂ ትዛረብ ዋላ? ወይስ ኣነ ገርህ ስለ ዝኾንኩ? ኣምላኽ ኣንግርታት ኣይገብረም ኢሉ? When I speak something ምስ ልብኹም ዝተሓዝ ነገር ተዘይኮይኑ እንታይ ትርጉም ኣለዎ? ኣእምሮኹም መሊኡ ካብ ዝኸድኩም እንታይ ትርጉም ኣለዎ? ኣብ ልብኹም ተናሲሕኩም እዩ ዝሕሸኩም። ኣብዚ ኮፍ ኢልኩም ከለኹም ሓቁ እባ እዩ፣ ከም ኣባያ ቃል ኣምላኽ እባ ከመይ ተዘይኢልኩም ኣብዚ ደው ምባለይ ትርጉም የብሉን። ስለዚ እንታይ እየ ክብለኩም ደልየ? ምሕረት ኣብ ፍርዲ ትምካሕ ማለት ሲ ሰብ ንዓኻ በዲልካ፣ ንዓኻ እኮ በዲልካ ዝመጾ ፍርዲ ዓበ ነገር እንዳኸስ ኖ ኖ ኖ ምሕረት ገብሮ ይሕሸኒ። ምኽንያቱ በቲ ዝመጽእ ነገር እዚ ኣነ እንታይ ክገብር ኣይደልን እየ። ኣነ ካብቲ ብጣዕሚ ዝገርመኒ ሓደ ነገር ክነግረኩም። ፈሪሳውያን ሲ፣ ፈሪሳውያን እዞም ኩሎም ክፉኣት ፈሪሳውያን ዝብለኩም ዘለኹ። ኣነ ኣይኮንኩም ኢሎም፣ መጽሓፍ ቅዱስ ከምኡ ኢሎም። ንፈሪሳውያን ሲ ዝተረድኦም ነገር ሓደ ገሪሙኒ። ይሁዳ ኣነስ ንጹህ ደም ኣፍሲሰ እየ እሞ ኣይደልን እየ እንኩሞ ቅርሽኹም ምስ በሎም ሲ፣ እዚ ናይ ደም ገንዘብ እዩ እሞ ኣብ ሳጥን ምጽዋት። How they think like that? ከመይ ገይሮም ከምኡ ይሓስቡ? ከመይ ገይሮም ከምኡ ይሓስቡ? ኣነ ከምኡ ከመይ ኢሎም ሲ ንቐትልዎ ድዮ ሳይበሮ ነዚ ግን ኖ ኖ ኣብ ሳጥን ምጽዋት ኣይነእትዎን ኢሉ። ኣንቱም ሰባት ሓደ ሓደ ግዜ ፈሪሳውያን ከሆና ዝሓሹ ኮይኖም ይርከቡ እዮም ኣብ ህይወትና። I'm serious። ንዓኹም እንድዒ ንዓይ ግን ገለገለ ሰብ ምድለን how come? ኣነ ንጽቡቕ ሓሲበሉ ስኑ ክብል ጎይታ ከመይ ኢልካ ስቕ ትብል? ያው ጸሎተ እዩ፣ ጸሎትኩም ኣይኮነን። How ጎይታ ይብል እሞ ይታየቕ። ሽዑ ግዜ ምስ ወሰደ፣ ኦ ጎይታ ንኽብርኻ ገዲፈ ኣለኹ። ንዓይ ክጥዕመ እንታይ ገይረ ኣለኹ? ገዲፈ ኣለኹ። ልበይ ክፍወስ ማእታ እንታይ ገይረ ኣለኹ? ገዲፈ ኣለኹ። ምክንያቱ እሱ እዩ ኣምልኾ። ኣብኡ ኮንካ እናጸለኻ ትሓድግ ተዘይክኢልካ፣ ኣብኡ ኮንካ ኩሎም ክትሕዞም ክትጅምር ኢኻ። ልብኻ ተሓሒዙ ከዓ ትሽገር ኢኻ። ብመዓልቲ እግዚኣብሔር ብምሕረቱ ክበጽሓና፣ ኣሜን። ነዚ ማሕበር እግዚኣብሔር ብምንታይ ክበጽሖ እዩ? በቲ ኣብ ፍርዲ ዝምካሕ እንታይ? ምሕረቱ። በቲ ኣብ ምንታይ፣ ኣብ ምንታይ? ኣብ ፍርዲ ዝምካሕ እንታይ? ምሕረቱ። ኣሜን ኣሜን። የስ። ሎመዓልቲ ክንጽሊ ኢና፣ ኣሜን። ካብ ዘለና ተንሲና ሓደ ጸሎት ክንጽሊ ኢና። ጎይታ ምሕረትካ እንታይ ግበረለይ? የዕብየለይ። ከምቲ ንኤልሳቤጥ ዘዕበቐላ። ሕጂ ክትጽልዩ ከለኹም ስቕ ኢልኩም ከይትጽልዩ፣ ኣነ ብዝሃብኩም ቃል ኢኹም ትጽልዩ። ምኽንያቱ ኤቪደንስ ዘለዎ ቃል ክንጽሊ ከለና ብእምነት ስለ ንጽሊ፣ ብቓል ኣምላኽ ጌርና ክንጽሊ ስለ ዝግባኣና፣ እንታይ ኢልኩም ክትጽልዩ ዘለኹም? እሱ ከምቲ ንኤልሳቤጥ ምሕረትካ ዘዕበኻላ ኣብ ጉዳይ በዚ ነገር ዘሕለፍ፣ ከምቲ ንዮሴፍ ምሕረትካ ዝበጻሕካዮ፣ ንዓይ ድማ ብምሕረትካ ፕሮሞት ግበረኒ፣ ብጽሓኒ። ኣሜን። ከምኡ ኢልኩም ጸልዩ ሎመዓልቲ፣ ጎይታ ምሕረትካ ከምቲ ንዮሴፍ፣ ኣሜን፣ ከምቲ ንዳዊት፣ ንጉስ ዳዊት ሓደ መዓልቲ፣ ሶሪ፣ ንጉስ ሰሎሞን ሓደ መዓልቲ ክጽሊ ከሎ ከምዚ ኢሉ፣ የስ፣ ወእግዚኣብሔር ኣምላኽ ኢሉ፣ ንዳዊት ኣቦይ ኣፍቂርካ ምሕረት ኣብዚሕካሉ ኢኻ እሞ ኣብ ዙፋኑ ዝነግስ እንታይ ሂብካ? ወዲ ሂብካ ኢሉ ማለት እዩ። ንጉስ ዳዊት ኮ ባዕሉ ንርእሱ ይኸራ ከሎስ ኣምላኽ ንዳዊት ምሕረት ከም ዘብዝሓሉ ርእዩ ንጉስ ሰሎሞን ንርእሱ ዝቆጽራ። ሕዚ ሎመዓልቲ ጎይታ ምሕረትካ ብለሎ። ጎይታ ምሕረትካ በልዎ። ምሕረትካ በልዎ ጆኹም። ተዛረብዎ፣ ተዛረብዎ። I'm giving time to speak። ክትዘራረቡ ሎመዓልቲ ግዜ ሂበኩም ኣለኹ። ጎይታ ካብ ዘለኽዎ ድኻም ብምሕረትካ። የስ፣ ኣብ መሰውኢየይ ሎመዓልቲ ምሕረትካ። ኣብ ነገራተይ ሎመዓልቲ ምሕረትካ። ኣብ ዘይተለወጠ ጉዳይ ሎመዓልቲ ምሕረትካ። ኣብቲ ንፍርዲ ዝጽዋዕን ዘበለ ኩሉ ሎመዓልቲ ምሕረትካ። የስ። ኣብ ደው ኢለ ዘለኹ ዘቐጽለኒ እንታይ ግን ምሕረትካ። መጽሓፍ ክዛረብ ከለኹም ኢሉ፣ ነፍሰይ ብሓይሊ ንቕድሚት ገስግሲ ተባሂለ ከም ዝተጻሕፈ፣ ጎይታይ ሓይሊ ገይራ ነፍሰይ ምእንታን ክትግስግስ ሎመዓልቲ ምሕረትካ። ስፒክ ሎመዓልቲ፣ ስፒክ፣ ስፒክ፣ ተዛረቡ፣ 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 ተዛረቡ። It's time to speak። ንምዝራብ ኣሊቭራዳ ሳንታ። ምሕረትካ ሎማዓልቲ በልዎም። ኣብ ጉዳየይ ምሕረትካ በልዎም። ምሕረትካ በልዎም። ምሕረትካ በልዎም። ጎይታ ምሕረትካ በልዎም። ቫዳ ማንታ ካታ ቫንያ ማንታ ሜሎስ ኦሊ ካዳ ቫንያ ማንታ ኬታ ቫንያስ ማታ ኮቶ ቮኖ ኮቶ ቮኖ ኮቶ ቮኖ። ጎይታ ምሕረትካ በልዎም። ምሕረትካ በልዎ ሎማዓልቲ። Your mercy። እታ ፍርዲ ዝምካሕ ምሕረትካ። እቲ ንዘለኣለም ዝነብር ምሕረትካ። እቲ ንዘለኣለም ዝነብር ምሕረትካ። ቸር ነውና አለ። ምሕረቱም ለዘላለም ይኖራል ተብሎ እንደተጻፈ፣ ቸር ነውና ምሕረቱም ለዘላለም ይኖራል ተብሎ እንደተጻፈ፣ ዛሬ በምህረት እንድትጎበኘኝ እጸልያለሁ። ምህረት እንድትጎበኘኝ እጸልያለሁ። ምህረት እንዲደርሰኝ እጸልያለሁ። በምህረት እንድትጎበኘኝ ዘንድ እጸልያለሁ። ምህረትህ የሚያነሳኝ ምህረትህ ነው በሉት። የሚያነሳኝ ምህረቱ ነው። ዘልዕለኒ ምሕረትካ እዩ። ዝትንክፈኒ ምሕረትካ እዩ። ዝልውጠኒ ምሕረትካ እዩ። ከም ብዝሒ ጸሎተይ ዘይኮነ ጎይታይን ኣምላኸይን፣ ከም ብዝሒ ጸሎተይ ዘይኮነ ጎይታይን ኣምላኸይን፣ ከም ብዝሒ ምሕረትካ በልዎ ሎማዓልቲ። ከም ብዝሒ ምሕረትካ በልዎ ሎማዓልቲ። ከም ብዝሒ ምሕረትካ በልዎ ሎማዓልቲ። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካን። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካን። ኤልሻዳይ ኣምላኽ ምዃንካ። ኤልሻዳይ ኣምላኽ ምዃንካ ኣነ ምስክርካ። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካ። ተዛረቡ፣ ተዛረቡ፣ ተዛረቡ። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካን። ኤልሻዳይ፣ ተዛረቡ በሎ ሎማዓልቲ። ንዓይ ዝኸበደኒ በሎ ሎማዓልቲ። ንዓኻ ኣይከብደካን እዩ። ንዓይ ዝኸበደኒ ይከብደካን እዩ። ንዓይ ዝኸበደኒ ይከብደካን እዩ። ምስክርካ። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካ። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካን። ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ። ኤልሻዳይ ኣምላኽ ዝኾንካ ኣነ ምስክርካ። ጎይታ በሎ ሎማዓልቲ። ማሳቶ ፋንያሳት። ጎይታ ሎማዓልቲ ምሕረትካ ብጽሓኒ። ምሕረትካ ደሊ ኣለኹ። ኣባ ድረስልኝ በሉት። ድረስልኝ፣ በምህረት ድረስልኝ፣ በምህረት ድረስልኝ። ምህረት እንዲደርስልኝ እፈልጋለሁ። ምህረት እፈልጋለሁ። ምህረት እንድታበዛልኝ እፈልጋለሁ። ጸጋ እንዲበዛልኝ እፈልጋለሁ። ካሉት እንድነሳ እፈልጋለሁ። ጎይታ ምሕረትካ በሎ ሎማዓልቲ። ብምሕረትካ ብጽሓኒ፣ ብምሕረትካ ብጽሓኒ፣ ብምሕረትካ ብጽሓኒ፣ ብምሕረትካ ብጽሓኒ ጎይታ። በቲ ንዘላለም ዝመጽእ ምሕረትካ ጉዳያተይ ብጻሕ፣ ነገራተይ ብጻሕ፣ ነገራተይ ብጽሓዮም፣ ነገራተይ ብጽሓዮም፣ ነገራተይ ብጽሓዮም፣ ነገራተይ ብጽሓዮም፣ ነገራተይ ብጽሓዮም። ተንክፈኒ ጎይታይን ኣምላኸይን፣ ንካኝ በሉት ዛሬ። በምህረትህ በቸርነትህ ንካኝ፣ በምህረትህ ንካኝ፣ በምህረትህ ንካኝ፣ በቸርነትህ ንካኝ፣ በምህረትህ ንካኝ። ብምሕረትካ ተንክፈኒ። በቲ ንዘለኣለም ዝነብር ምሕረትካ፣ በቲ ንዘለኣለም ዝነብር ምሕረትካ። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካን። ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ሰብ ዝጨነቆ ኣይጨንቀካን። ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ። ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ። የስ፣ ተዛረቦ። I'll give you 2, 3 minutes. 3 ደቂቕ ተዛረቦ ሎማዓንቲ። It's time to speak, Father. ማቶስ ኤካታ ፓራኮሴ። ኣቦ፣ ብምሕረትካ ጉባኤ ክትበጽሕ፣ ብምሕረትካ ነዚ ጉባኤ ክትበጽሖ፣ በቲ ንዘለኣለም ዝመጽእ ምሕረትካ፣ በቲ ንዘለኣለም ዝነበር ምሕረትካ፣ ጎይታ ንስኻ ባዕልኻ ኣነ ምሕረት ይፈቱ መስዋእቲ ኣይኮነን ኢልካ ኢኻ። ምሕረት ይፈቱ መስዋእቲ ኣይኮነን ኢልካ ተዛሪብካ ኢኻ። ሎሚ ብምሕረትካ ህዝብኻ ክትበጽሖ፣ ህዝብኻ ብምሕረትካ ክትበጽሖ፣ ህዝብኻ ኣቦ በኢየሱስ ስም ብምሕረትካ ክትበጽሖ፣ መንፈስ ቅዱስ ክትበጽሓና፣ ምትንኻፍ ክኸውን ሎም መዓልቲ፣ ምትንኻፍ ክኸውን ሎም መዓልቲ፣ ተንክፈኒ ብምሕረትካ። ኣዝዩ ዓቢ ጎቦ ዝኾነ ሳራ ኣብ እርግንኣ ንይስሐቅ ወለደት፣ ኣብኡ ተኻኢሉ ንሰብ ዘይተኻእለ፣ ንሰብ ዝጨነቆ፣ ንሰብ ዝጨነቆ፣ ንሰብ ዝጨነቆ ኣይጨንቀካን። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካን። ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ። ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ። ኤልሻዳይ ኣምላኽ ምዃንካ ማዛ ሳታ ካታ ቦነስ ፌዳማን ሳካታ ፋንያ ኤሌፍራዳ ሳታካያ ቦሽ ኤሌፍራዳ ማንታ ካታ ፋንያ ሜሎስ ኤሌ ካቱ ፋንያስ ሮማና ካታ ፌኔ ሞሽ ፓራቱ ፋንያ ሳንታካ ሎሮስ ኤክራቱ ፋንያ ማንታስ ኤሌፍራዳ ሳንታ ካታ ፓራኮሽ። ኣቦ ብምሕረትካ ህዝብኻ ክትበጽሕ፣ ብምሕረትካ ህዝብኻ ክትበጽሕ፣ ብምሕረትካ ህዝብኻ ክትበጽሕ እጽሊ ኣለኹ። ብምሕረትካ ህዝብኻ ክትበጽሕ እጽሊ ኣለኹ። የሱስ ክርስቶስ ጎይታይ። ናይ መወዳእታ ሓደ ኣዋጅ ቃል ከእውጀልኩም እየ፣ ብኡ ጌርና ናይ መወዳእታ ጸሎት ክንጽሊ ኢና። ኣብ ዘጸኣት ኣብ ምዕራፍ 34 ካብ ቁጽሪ 5 ከም ዝብል ቃል ኣሎ። እግዚኣብሔር ካብ ብደበና ወሪዱ ኣብ ጥቕኡ ደው በለ እሞ ስም እግዚኣብሔር ኣወጀ። እግዚኣብሔር እንታይ ገይሩ? ስም እግዚኣብሔር እንታይ ገይሩ? ኣወጀ። እግዚኣብሔር ድማ ብቕድሚኡ ሓለፈ፣ ኣወጀኻ። እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመፅን ምትሕልላፍን ሓጢኣትን ይቕረ ይብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ኣብ ደቂ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ። እግዚኣብሔር እንታይ ኢሉ ኣዊጁ? እግዚኣብሔር፣ እግዚኣብሔር። ኣሜን፣ ኣሜን። እግዚኣብሔር ስም ዝሓደ ሰው ኣውጅ ከሎ እንታይ ኢሉ ኣዊጁ? እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን። ጎይታ፣ እዚ ነገር እዚ ኣብ ህይወተይ እውጆ ኣለኹ። ኣቦ በኢየሱስ ስም ኣብዚ ማሕበር እዚ እውጆ ኣለኹ። ኣብ ኤበነዘር እውጆ ኣለኹ። ንስኻ መሓርን ጸጋውን ኢኻ፣ ንኹራ ድማ ደንጓይ ኢኻ። ብምሕረትካ ሎም መዓልቲ ክትበጽሖ እጽሊ ኣለኹ። እዚ ማሕበር ብምሕረትካ ክትበጽሖ፣ ጸላእትና ክትረግጽ ጎይታይን ኣምላኸይን፣ ጸላእትና ክትረግጽ በኢየሱስ ስም፣ ጸላእትና ክትረግጽ በኢየሱስ ስም። ሜላስ ኣቱካ መደስ ኤዶፋንያ ሳንት። መጽሓፍ ክዛረብ ከሎ ኣብ መዝሙር ምዕራፍ 2፣ እግዚኣብሔር ድማ ኣብ ላዕሊ ኣብ ሰማይ ኮይኑ ይስሕቆም የባጭወሎም ድማ ኢሉ። ጎይታ ንጸላእተይ ሎም መዓልቲ ከተባጭወሎም፣ ክትስሕቆም ደሊ ኣለኹ በልዎ። የስ፣ ክትስሕቆም፣ እንታይ ክትገብሮም? ከተባጭወሎም። ሎም መዓልቲ መናፍስቲ ክባጭወሎም እዩ፣ እግዚኣብሔር ከባጭወሎም እዩ። ናትካ ክፉእ ዝደሊ መንፈስ፣ ናትኪ ክፉእ ዝደሊ መንፈስ እግዚኣብሔር ካብ ኣርያም ከባጭወሉ እዩ። እግዚኣብሔር ካብ ሰማይ ክስሕቆ እዩ። ነገራትካ ክስርሑ እዮም። ጉዳያትካ ክቐንዕ እዩ። ብምሕረቱ ክበጽሓካ እዩ። ብምሕረቱ ክበጽሓኪ እዩ። እግዚኣብሔር ስለ ስሙ፣ ኣሜን፣ ኣሜን። ስለ ስሙ ምሳሉ ክበጽሓካ እዩ። ስለ ስሙ ብምሕረቱ ክበጽሓካ እዩ። ኣሜን፣ ኣሜን። ንሰብ ዝኸበዶ፣ ንሰብ ዝኸበዶ፣ ንሰብ ዝኸበዶ ኣይከብደካ፣ ንሰብ ዝጨነቖ፣ ንሰብ ዝጨነቖ፣ ንሰብ ዝጨነቖ ኣይጨንቀካ። ኤልሻዳይ ኣምላኽ ምዃንካ ፍጥረት ኩሉ እዩ ምስክርካ። ኤልሻዳይ ኣምላኽ ምዃንካ ኣነ ብወገነይ ምስክርካ። ምሕረቱ ገነነ በላይ፣ ምሕረቱ ገነነ በላይ፣ ባርኮቱ ገነነ በላይ፣ ባርኮቱ ገነነ በላይ፣ ምሕረቱ ገነነ በላይ፣ ምሕረቱ ገነነ በላይ፣ ባርኮቱ ገነነ በላይ፣ ባርኮቱ ገነነ በላይ። የበረከት አምላክ መባረክን ያውቃል፣ ልጁን ሰጥቶናል። አቤት ምሕረቱን ሰጥቶናል፣ ልጁን ሰጥቶናል። የኔ ጌታ ምሕረቱን ሰጥቶናል። የበረከት አምላክ መባረክን ያውቃል፣ ልጁን ሰጥቶናል። አቤት አቤት ልጁን ሰጥቶናል፣ ልጁን ሰጥቶናል። የኔ ጌታ ምሕረቱን ሰጥቶናል። ሃሌሉያ። የሱስ ክርስቶስ ጎይታ እዩ። እስከ ኣእዳውኩም ሓፍ ኣብሎ፣ መዓልቲ ክባርኸኩም እየ። ኣቦ፣ በኢየሱስ ስም ብመንፈስካ እባርኾም ኣለኹ። ብህላውነትካ እባርኾም ኣለኹ። ከምዚ ኢሉ መጽሓፍ ከም ተጻሕፈ፣ እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም ተባሂሉ ከም ተጻሕፈ፣ በኢየሱስ ስም ብገጽካ ክትበጽሖም እጽሊ ኣለኹ። ብህላውነትካ ክትበጽሖም እጽሊ ኣለኹ። ነገራቶም ሎም መዓልቲ ክትንከፍ እጽሊ ኣለኹ። ጉዳዮም ሎም መዓልቲ ክትንክፎ እጽሊ ኣለኹ። ዝሞተ በኢየሱስ ስም ይተንስእ። ደው ዝበለ ይንቀሳቐስ። ዝደቀሰ ይንቀሳቐስ። ዝሞተ ይተንስእ። ደው ዝበለ ይንቀሳቐስ። በኢየሱስ ስም ኮነ። በኢየሱስ ስም ኮነ። በኢየሱስ ስም ኮነ። ሰላሙ ምሳኹም እዩ። ክእለቱ ምሳኹም እዩ። ህያውነቱ ምሳኹም እዩ። ህላውነቱ ምሳኹም እዩ። ገጹ ምሳኹም እዩ። ኣሜን፣ ኣሜን። ኣነ ብጣዕሚ ዝገረመኒ፣ ሎም መዓልቲ ቅድመይ ቃል ኣምላኽ ዝምህር ዝነበረ ዳና ሓውና፣ ብምሉእ ብዛዕባ ህላውነት ኣምላኽ ኣብ ውሽጠይ ከሳልሶ ዝቐነኹ ነገር፣ ጎይታ፣ ህላውነትካ ዘይብሉ ስብከት ትርጉም የብሉን። ህላውነትካ ዘይብሉ መዝሙር ትርጉም የብሉን። ህላውነትካ ዘይብሉ ጸሎት ትርጉም የብሉን። ኩሉ ህላውነትካ ተዘይብሉ ትርጉም የብሉን። ጎይታ በሎ፣ ነገራት ኩሉ ትርጉም ዝረኽቡ ኣብ ህላውነትካ እዩ በሎ። ህላውነትካ ናይ የሱስ ክርስቶስ ጎይታ እዩ። ባይዘወይ፣ ሓደ ነገር ክነግረኩም፣ ኣዕሚቕኩም ክትፈልጥዎ ዝደሊ፣ ምስ ካልኦት ሃይማኖታውያን ትካላት ዝፈለየና ሓደ ነገር እዩ። ህላውነቱ ምሳና ምዃኑ እዩ። ሰባት ኣብ መንጎና ኣትዮም፣ ኣብ ካልኦት ስብከት ኣሎ፣ መዝሙር ኣሎ፣ ኩሉ ነገር ኣሎ፣ ህላውነት ግን የለን። ንሕና ድማ ክንበኽዮ ዝግባኣና በኽያት እንታይ እዩ? ጎይታ፣ ህላውነትካ ንደሊ ኣለና። ክንጸሞ ዝግባኣና ጽማት እንታይ? ህላውነትካ፣ ናትካ ህላውነት፣ ፕረዘንስ ናትካ፣ መንፈስ ቅዱስ ንስኻ ምሳና ተዘይኣሊኻ፣ ንስኻ ነገራትና ተዘይተንኪፍካ፣ ጸሎትና፣ መዝሙርና ንስኻ፣ ልቢ ሰብ ዝረትዕ መንፈስ ቅዱስ ስለ ዝኾነ። ኣሜን፣ ኣሜን። ኮምፔሊንግ ፓወር ኣብ መንፈስ ቅዱስ ስለ ዘሎ። ኣሜን፣ ኣሜን። ኣቦ፣ በኢየሱስ ኣመስግነካ ኣለኹ። ክብሪ ኩሉ ንስምካ ይኹን። ኖ ነዛ ስጋኻ ጎይታ፣ ነዛ ማሕበርካ ጎይታ ስለ ትረድኣ ኣመስግነካ። ብህላውነትካ ክትረድኣ እጽሊ ኣለኹ። ለይትን ምሸትን ቀትርን ንግሆን ብኹሉ ግዜ ኣብ ልቦም ህላውነትካ ክኹሕኩሕ እጽሊ ኣለኹ። ህላውነትካ ክኹሕኩሕ እጽሊ ኣለኹ። እዚ ክትገብር ንስኻ እሙንን ጻድቕን ስለ ዝኾንካ ተመስገን። ብወድኻ በኢየሱስ ክርስቶስ ሕያው ስም ኣሜን። ጎይታ ይባርኽኩም። እግዚኣብሔር ይባርኽኩም። ኣብ ዘለናዮ ተተሲእና ጽቡቕ ነይሩ። ኣብ መወዳእና ስለ ዝኾንና ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። ሃሌሉያ። እስኪ ናይ እግዚኣብሔር ምሕረት እስከ በሉ። ናይ እግዚኣብሔር ምሕረት። God's mercies። ኣብቲ ናይ እንግሊዝኛ ፕሉራል እዩ ዝገብሮ፣ ኣምላኽ ይመስገን። ምኽንያቱ ናይ እግዚኣብሔር ምሕረት ብዙሕ ገጽታ ስለ ዘለዎ፣ ብዙሕ ፋሰትስ፣ ዲፍረንት ፋሰትስ ኣለዎ ማለት፣ ተፈላለዩ። ደኺምካ፣ ተጎሳቒልካ ክትመጽእ ከለኻ፣ ደተንስእ ምሕረት ኣለዎ። ኣሜን ኣሜን ዶ ክሰምዕ? ዓብዪ ነገር፣ ዓብዪ ፕሮጀክት ሃንቂልካ ክትዓዪ ክትሰርሕ ክትደሊ ከለኻ ዘጸጉ ምሕረት ኣለዎ። ዘበርትዕ ምሕረት ኣለዎ። ዳትስ ዋይ እዩ ከምዚ ሓውና ክብለና ዝጸንሐ፣ ምሕረት ምስ ሓጢኣት ጥራይ ዝተሓሓዝ፣ ምስ በደል፣ ምስ ምትሕልላፍ ጥራይ ዝተሓሓዝ ነገር ኣይኮነን። ኪነው እዩ። ክብሪ ንኣምላኽ ይኹን። ስለዚ ናይ እግዚኣብሔር ምሕረት ይብዝሓልኩም። ኣሜን። ናይ እግዚኣብሔር ምሕረት ይብዝሓለይ። ናይ እግዚኣብሔር ምሕረት ይዕዘዘልና። ኣብ ቃል እግዚኣብሔር ክዛረብ ከሎ ኣብ ሉቃስ ምዕራፍ 1 ሲ፣ ነእጋርና ናብ መንገዲ ሰላም ከቕንዕ፣ ነቶም ኣብ ጸልማትን ኣብ ድነ ሞትን ተቐሚጦም ዘለዉ ኸብርህ፣ ስለ ርሕሩሕ ምሕረት ኣምላኽና ኸዓ ካብ ሰማይ ጸሓይ በርቂ ክበርቀልና ኢሉ። ኣምላኽ መስገን። ሃሌሉያ። ናይ እግዚኣብሔር ምሕረት እዩ ከምኡ ገይሩ። ኣሜን። ናይ እግዚኣብሔር ምሕረት እዩ ኣብዚ ደው ምባልና። ናይ እግዚኣብሔር ምሕረት እዩ ንእግዚኣብሔር ምፍላጥና። ናይ እግዚኣብሔር ምሕረት እዩ ብርሃን ኣምላኽ ኣብ ህይወትና ክዓዪ ምጅማሩ። ንኣምላኽ ነመስግኖ። ምሕረትካ እዩ እስኪ ክንብሎ ኢና። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ። እንዳተረዳእና ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን። የለን በሉ፣ የለን። ሃሌሉያ። ካባይ ዝኾነ ነገር የለን። ባኻ እዩ ኩሉ፣ ባኻ እዩ፣ ባኻ እዩ ኩሉ፣ ባኻ እዩ። ባኻ እዩ ጸቢቑለይ፣ ባኻ ኮይኑለይ፣ ባኻ እዩ ጸቢቑለይ፣ ባኻ ኮይኑለይ። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ባኻ እዩ ኩሉ፣ ባኻ እዩ፣ ባኻ እዩ ኩሉ፣ ባኻ እዩ። ባኻ እዩ ጸቢቑለይ፣ ባኻ ኮይኑለይ፣ ባኻ እዩ ጸቢቑለይ፣ ባኻ ኮይኑለይ፣ ባኻ እዩ ጸቢቑለይ፣ ባኻ ኮይኑለይ፣ ባኻ እዩ ጸቢቑለይ፣ ባኻ ኮይኑለይ። ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውፀአይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራና፣ ቅልጽምካ ተደጊፈ ኣለኹ። ካብ ምሕረትካ ዝተላዕለ እዩ ደው ኢለ ዘለኹ፣ ምእታወይ ምውፀአይ ብኣኻ ተሓልዩ። ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተተርኢሰ ኣለኹ ብህዳ። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ ኣብዚ ዘብጽሓኒ። ካባይ ዝኾነ ነገር የለን። ካባይ ዝኾነ ነገር የለን። ብኣኻ እዩ ኩሉ፣ ብኣኻ እዩ፣ ብኣኻ እዩ ኩሉ፣ ብኣኻ እዩ ጸቢቑለይ፣ ብኣኻ ኮይኑለይ። ዘንጊለ ኣምላይ ይጸግብ። ውሉደይ ክትብለኒ ኣባታዊ ፍቕርኻ ምንባረይ ጸቢቑ ብምዃነይ ናትካ። ብጽዕካ ኣብ ገጽካ ይወጽእ ትርኢትካ እተግብ። ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ ምንባረይ ጸቢቑ ብምዃነይ ናትካ። ምሕረትካዩ ኦ፣ ምሕረትካዩ ኦ፣ ምሕረትካዩ ኦ፣ ምሕረትካዩ ኦ፣ ፍቕርኻዩ ኦ፣ ፍቕርኻዩ ኦ፣ ኣብዚ ዘብጽሓኒ። ካባይ ዝኾነ ነገር የለን። ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ። ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑ። ኣሜን። እልልታ እስኪ። የስ፣ እልልታ፣ እልልታ። ሃሌሉያ። ስለቲ ርሕሩሕ እቲ ኣምላኽና፣ ስለቲ ርሕሩሕ ምሕረት ኣምላኽና። ኣሜን። ርሕሩሕ ኣብቲ ምሕረትሲ ርሕራሐ ዝውስኸሉ፣ ፍታው ዝውስኸሉ፣ ድሌት ዝውስኸሉ። ሃሌሉያ። Yes, thank you, Lord. ይባርኸካ ኣሎና። ስለቲ ህያው ዝኾነ ቃልካ ተመስገን። እንሆ ንልቢ ባርያኻ ተዛሪብካ ኣጸናኒዕካኒ ኢኻ እሞ ተባሂሉ ተጻሒፉ ኣሎ። እግዚኣብሔር እተጸናንዕ ኣምላኽ ሽምካ ይባረኽ። እተጸናንዕ ኣምላኽ ሽምካ ይባረኽ። ኣምላኽ ኣቦ ጎይታና የሱስ ክርስቶስ ኣምላኽ ኩሉ ምጽንናዕ ተባሂልካ ኣለኻ እሞ ምጽንናዕ ናትካ ስለ ዝኾነ ተመስገን ንብለካ ኣሎና። ጰራቅሊጦስ ዘጸናንዕ መንፈስ ኣብዚ ጉባኤ ስለ ዘሎ ተመስገን። ብየሱስ ክርስቶስ ስም ሓንቲ ነፍሲ እኳ ጎይታይ ከይተጸናንዐት ኣይትውጻእ መዓንቲ። ከይተፈወሰት ኣይትውጻእ፣ ከይተዘነነት ኣይትውጻእ። ሕያወይቲ ኢድካ ኣብ ልዕሊ ነፍሲ ወከፍ ትኹን። ብምኽንያት ኢድካ ኣብ ልዕሊኦም ምዃን ምብርታዕ ይኹን፣ ምጽንናዕ ይኹን፣ ፈውሲ ይኹን ብየሱስ ክርስቶስ ስም። ስጋዊ ፈውሲ እውን ይኹን ብሽም የሱስ ክርስቶስ ጸልየ ኣለኹ። ሕማም ዘበለ ይለዓል። ሕማም ካብ ማእከልካ ከርሕቕ እየ ጽሑፍ በኢየሱስ ክርስቶስ ስም። ቦታኻ ኣይኮነን። ሕማም ካብ ማእከልካ ከርሕቕ እየ ጽሑፍ እሞ ብሽም የሱስ ክርስቶስ ሕማም ተለዓል ንብለካ ኣለና። በኢየሱስ ክርስቶስ ያው ሽም ክብደት ዘበለ ኩሉ ይለዓል። ጎይታ ስለ ኩሉ ምሕረትካ ተመስገን፣ ስለ ሰናይካ ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። እግዚኣብሔር ካብ ሕጂ ንዘለኣለም ምእታውኩም ምውጻእኩም ይቆጻጸር። ኣብ መሮር ብሩኻት ኩኑ፣ ኣብ ከተማ ብሩኻት ኩኑ። እታውኩም ምጻእኩም ዘበለ ኩሉ ዝተባረኸ ይኹን። ተግባር ኣእዳውኩም ይባረኽ። ሓሳባት ልብኹም፣ ቃላት ኣፍኩም ኣብ ቅድሚ እግዚኣብሔር ብሁግ ይኹን። ሽም የሱስ ክርስቶስ ባረኽኩኹም። ብሩኻት ኢኹም። ኣሜን። ተባረኹ። እግዚኣብሔር ይባርኩም።